እግዚኣብሔር ይመስገን ኣብዚ ሰዓት እዚ ጥዕና ረኺበ ሲል መዓልታዊ ስኒ ብመድሃኒት እየ ዝንቀሳቐስ ነይረ። ኤፒለፕሲ ዝበሃል ሕማም እንዳወደቅኩ እንዳተሳእኹ ኣብ መዓልቲ ሸውዓተ ከይንና እበልዕ ነይረ። ኣስመራ ከለኻ ሎቶርስ ብ50 ቅርሺ ትሸጣ ነይርካ፣ ሓቀይ ዶ? እወ፣ እቲ ሎቶሪ ስን ካብ ብንእሽተይ ኣትሒዘ ሎቶሪ፣ ጋዜጣ፣ ማስቲካ፣ ሽጋራ ስለ ዝሽቅጥ ዝነበርኩ፣ ሕጂ ብዝሒ ክሸጦ ከለኹ ስኒ ስፐሊን ኣሎ። ስፐሊን ስኒ ተረኣኽዎስ A እንድሕር ኮይና 5 ቅርሺ፣ B እንድሕር ኮይና 10፣ C እንድሕር ኮይና ብኡ እንታይ ዝበሃል። ሽዑ እንታይ ክገብር ጀሚረ? ሎቶሪታት ክሓክኽ ጀሚረ ባዕለይ ማለት እዩ። 10 ቅርሺ ከም ትበጽሕ እንዳፈለጥኩ ብ40 ቅርሺ፣ ብ50 ቅርሺ ይሸጠሎም ነይረ ማለት እዩ። ማዕረ ሽላን ኣብኣ ከለኻ ብኣፍ ደገ እዩ ዝብለኒ ነይሩ። ዋላ እውን ኪሮስ ኣስፋ፣ ተካል፣ ደሓን፣ ኣብኣ ከለኻ፣ ኣብኣ ከለኻ፣ ፊት ንፊት። ዓሊ ኣወል እውን ከምኡታት እጻወቶም ነይረ ማለት እዩ። ሓኺኽካ ትረኽበና ነይርካ ዶ? እወ፣ ይረኽበለን እንዴ። እወ። ግን እተን ላዕሊ ዘለወን እኳ ኣይሓከኒ፣ ኣይሸጠሎም። ባዕለይ እንታይ ዝበሃል፣ እታ ካብ ዝተፈላለዩ ቦታታት ናይ ሃገርና ይኹን ወላ እውን ካብ ደገ ደው ኢሎም የሸግሩኻ እዮም። እንታይ እዮም ዝብሉኻ? እዚኣ ዝገርመኩም ብመሰንጀር እዩ፣ ኣይፈልጦን እየ እቲ ሰብ። ደው ኢሉለይ፣ "ሄሎ፣ ኤማ ዲኻ? ኤማ ዲኻ?" ብለኒ። ዋ፣ እወ፣ ኤማ ኣይኮንኩን ፊልሞን እንዴ? እወ፣ እዚ ስእሊ ዘሎ ስኒ ንስኻ ዲኻ ኢሉኒ። እወ፣ ወዲ ሸርሙጣ፣ ከማኻ ኤርትራዊ የብልናን። ሓወይ፣ እንታይ እየ ገይረ ብሎ ኣለኹስ፣ 20,000 እንተ ዝረክብ ስኒ ሓድሽ ለማንም ተቐየርኩ ትብል፣ ከማኻ ጓሓፍ ኤርትራዊ የብልናን ኢሉ ዓጺኒ እንተለይ።